ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ረቡዕ 27 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። በዓል ስልጣን ኣግራብን እንስሳ ዘገዳምን ኣብ ምንጻር ዕማማትን ኣበርክቶን መሻርኽቲ ዘተኮረ ዓውደ ዘተ ወዲቡ። ኮሮና ቫይረስ ተረኺብዎ ኣብ ሆስፒታል ተዓቒቡ ክንክን ክግበረሉ ዝጸንሐ ዜጋ ሓዊ ትማሊ ተፋንዩ። ኣብ ምምሕዳር ከባቢ ዋዳ ኣገልግሎት ትምህርቲ ይሰፍሕ ኣሎ። መንግስቲ ሩስያ ሰደድ ባህርያዊ ጋዝ ናብ ፖላንድን ቡልጋርያን ኣቋሪጽዎ። ኣሜሪካን ብሪጣንያን ንግዳውን ቁጠባውን ዝምድናታን ንምድንፋዕ ክሰርሓ ተረዳዲኤን። ኣብ ዓለም እናዘየደ ዝመጽእ ዘሎ ሃልኪ ሑጻ ዕቱብ ምክትታል ክግበረሉ ውድብ ሕቡራት ሃገራት ኣጠንቂቑ። ዝርዝራት ዜና። በዓል ስልጣን ኣግራብን እንስሳ ዘገዳምን ኣብ ምንጻር ዕማማትን ኣበርክቶን መሻርኽቲ ዘተኮረ ዓውደ ዘተ ትማሊ 26 ሚያዝያ ኣብ ኣስመራ ኣካይዱ። ጋዜጠኛ በርሀ ኣስፍሃ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብቲ ሚኒስተራት፣ ኣዘዝቲ ሰራዊት፣ ኣመሓደርቲ ዞባታት፣ ሓለፍቲ ትካላት መንግስቲ፣ ሃገራውያን ማሕበራት፣ ከምኡውን መራሕቲ ሃይማኖት ዝተሳተፍዎ ዓውደ ዘተ፣ ዋና ኣካያዲ ስራሕ ናይቲ በዓል ስልጣን ኮሎኔል ክንፈ ሃብቶም ኣብ ዘስምዖ ቃል፣ ዛጊት ኣብ ብዙሕ ከባቢታት ተተግቢሮም ዘለዉ መደባት ሰፋሕቲ ኣይኹኑ እምበር፣ ጥዒትካ ለውጢ ከም ዝመጽእ ዘረጋግጹ ህያው ኣብነት ምዃኖም ጠቒሱ፣ ካብ ልሙድ ንጥፈታት ምግራብን ምፍዋስ ማይ ኩዖን ወጺእና፣ ንዝለዓለ ስራሕን ውጽኢትን ክንብገስ ከም ዝግባእ ገሊጹ። ቀንዲ ዕማማት ምምሕዳራት ኣብ ኩሉ ጽፍሕታት፣ ሓይልታት ምክልኻልን ጸጥታን፣ ዜናዊ ጎስጓሳት፣ ሚኒስትሪ ጸዓትን ማዕድንን ካልኦትን ድሕሪ ምጥቃስ ድማ፣ ሕሩምን ዓዳውን ሕዛእትታት ዝበዝሑ ተጣሒሶም፣ ከምኡውን ሰኣን ግቡእ ምክትታልን ሓለዋን ንብርሰት ተቓሊዖም ከም ዘለዉ ብምሕባር፣ ዳግማይ ናብ ንቡር ንምምላሶም መጽናዕቲ ይካየድ ከም ዘሎ ኣፍሊጡ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ብወገኑ፣ ኣብ ዘመንና ንሕብረተሰብ ዓለም ዘናወጸን ዘሻቐለን ባህርን ምውጋዶም ዝከኣል ተግባራት ደቂ ሰብ ዝጠንቆም ግድላትን ሓደገኛ ሳዕቤናቶምን ብዙሓት ምዃኖም ጠቒሱ፣ ግሎባዊ ለውጢ ክሊማን ብርሰት ባህርያዊ ኣከባብን ካብቶም ብቐዳምነት ዝስርዑ ሓደገኛ ቅልውላዋት ስለ ዝኾኑ፣ ሽፋን ብቑሊ መሬት ሃገርና ንምክልኻልን ንምንባይን፣ ከምኡውን ዝበረሰ ናብ ንቡር ንምምላስ ዕቱብ ጻዕሪ ክካየድ ከም ዝግባእ ኣስሚሩሉ። ካብ ኣስጋኢ ሳዕቤናት ናይዚ ግሎባዊ መዓቲ ከተምልጥ እትኽእልን እትመሓፍን ሃገር ከም ዘየላ ኪኖ ዝኾነ ይኹን ጥርጣረ ስለ ዝጎልሐ ድማ፣ ብፍላይ ካብ መፋርቕ ናይ ዝሓለፈ ዘመን ኣትሒዙ ለውጢ ክሊማ ናይ መላእ ሕብረተሰብ ኣቓልቦ ዝሰሓበ ኣህጉራዊ ኣጀንዳ ኮይኑ እዩ። ተመራመርቲ ከም ዝብልዎ፣ ኣብ መንጎ ደቂ ሰብን ካልኦት ፍጡራትን ክዕቀብ ዝነበሮ ዶብ ብምጥሓስ፣ ብምምዝባል ናይ ባህሪን ዝሰዓበ ምዃኑ የረጋግጽዎ እዮም። ኣብ ዝጸንሓና ኣተሓሕዛ መሰረታዊ ለውጢ ከነተኣታቱ ኣገዳሲ ይገብሮ። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ሓይልታት ምክልኻል፣ ሚኒስትሪ መሬትን ማይን ኣከባብን፣ ሚኒስትሪ ሕርሻ፣ በዓል ስልጣን ኣግራብን እንስሳ ዘገዳምን፣ ከምኡውን ሃገራውያን ማሕበራት ማለት ሃማደአ፣ ሃኮሰአ፣ ሃማማተአን ካልኦት መሻርኽትን ኣብ ልምዓት ክገብርዎ ናይ ዘለዎም ኣበርክቶ ድሕሪ ምዝርዛር፣ ብደረጃ ሃገር ኣብዚ መዳይ እዚ ዝነጥፍ ብበዓል ስልጣን ኣግራብን እንስሳ ዘገዳምን ዝምራሕ ኣወሃሃዲ ኣካላት ክቐውም ሓሳብ ኣቕሪቡ። ተሳተፍቲ ኣብ ጉጅለታት ተኸፋፊሎም ኣብ ልምዓት ኣግራብን ምስሳን እንስሳ ዘገዳምን፣ ጠንቅታት ብርሰት ኣግራብን እንስሳ ዘገዳምን፣ ቀረብ ኣማራጺ ጸዓትን ካልኦት ኣማራጺታትን፣ ከምኡውን ካልኦት ዛዕባታት ሰፊሕ ምይይጥ ድሕሪ ምክያድ፣ ብርሰት ኣግራብ ንምክልኻል ክሳብ ዓዲ ዝወረደ ውዳቤታት ክህሉ፣ ትግባረ ሃገራዊ ወፍሪ ልምዓት ምግራብ ክሕይል፣ ናይ ምንቃሕ ዘመተን ጽኑዕ ሓለዋን ብቐጻሊ ክትግበር፣ መጎጎ ኣድሓነት ምምሕያሽን ተጠቃምነታ ክሰፍሕን፣ ኣራሚ መቕጽዒ ሕጊ ክንደፍ፣ ከምኡውን ተምሪ ሙሳ በቲ ቅኑዕ መንገዲ ኣብ መዓላ ዝውዕለሉ ኩነታት ክፍጠር ዝብሉ ርእይቶታት ኣፍሲሶም። ኣብ መወዳእታ ንኹሎም መሻርኽቲ ናይ ምስጋና ወረቐት ምስክር፣ ንሃገራዊ ኮንፈደሬሽን ሰራሕተኛታት ኤርትራ ድማ ስለቲ ኣብነታዊ ኣበርክቶኡ ፍሉይ ሽልማት ተዓዲሉ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ትማሊ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9734 በጺሑ ኣሎ። 9631 ካብዚኦም ሓውዮም ዝተፋነዉ፣ 103 ድማ ብሞት ዝተፈለዩ እዮም። ሚኒስትሪ ጥዕና፣ 26 ሚያዝያ 2022። ኣብ ዞባ ዓንሰባ ኣብ ቀዳማይ ርብዒ ዓመት ናይ 2022 ሓደጋታት ትራፊክ ከም ዝወሰኸ፣ ብሰንኩ ድማ ኣብ ሰብን ንብረትን ክሳራን ዕንወትን ከም ዝወረደ ፖሊስ ሓቢሩ። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ፍርቱና ዓንዶም። ኣብ ዞባ ዓንሰባ ጥሕሰት ሕጊ ትራፊክ ዝጠንቁ ሓደጋታት ተሽከርከርቲ ኣብ ቀዳሞት ሰለስተ ኣዋርሕ ናይ 2022 ከም ዝወሰኸ ጸብጻብ ፖሊስ ሓቢሩ። ሓላፊ ሓደጋን መርመራን ኣቶ ግርማይ ተስፋይ ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ ርብዒ ዓመት ብጠቕላላ 4262 ጥሕሰት ሕጊ ትራፊክ ከም እተመዝገበ፣ ከምኡ እውን 103 ሓደጋታት ከም እተፈጸመ፣ እዚ ድማ ካብቲ ኣብ ራብዓይ ርብዒ ዓመት ናይ 2021 ዝተፈጸመ ብ37% ከም ዝወሰኸ ገሊጹ። ምስቲ ዝሓለፈ ክነወዳድሮ ከለና፣ እቲ ጥሕሰት ብኣንጻሩ እናወሰኸ እዩ ዝኸይድ ዘሎ። እዚ እንታይ፣ ምናልባት እቲ ምንቅስቓስ ናይ ተሽከርከርቲ ካብቲ ናይ ኮቪድ 19 ዘምጽኦ ዶ ኾን ምፍዃስ ስለ ዘምጽኦ፣ ብኡ መሰረት ከኣ እቲ ጠሓስ ሕጊ ትራፊክ ኣነ ክሪኦ ከለኹ ብብዝሒ ናይ ምጥሓስ ሕግታት ትራፊክ ኢና ርኢና። ኣብዚ ቀዳማይ ርብዒ ዓመት ጥራሕሲ 4262 ዝተፈላለየ ሕጊ ትራፊክ ጥሕሰት ተኻይዱ። እዚ እንታይ እዩ? ብመኪና ይኹን፣ ብብሽክለታ ይኹን፣ ሶላር ዝምርሓ ሞተር ሳይክል ይኹን፣ ብዓረብያ ሰለስተ እግሪ፣ እዘን ዓረብያ ንብለን ዝተፈጸመ እዩ። ስለዚ ኣዝዩ ብዙሕ እዩ። ኣብ ህይወት ሰብን ንብረትን ንዝወረደ ክሳራ ብዝምልከት ድማ፣ ኣቶ ግርማይ ክልተ ሰባት ክሞቱ ከለዉ፣ 42 ኣካላዊ ጉድኣት ከም ዝወረዶም ብምጥቃስ፣ ኣብ ንብረት ዝወረደ ዕንወት ድማ ልዕሊ 1.5 ሚልዮን ናቕፋ ከም ዝግመት ኣፍሊጡ። ካብ ቀንዲ ጠንቅታት ሓደጋታት፣ ክቱር ናህሪ፣ ንኣጋር ቀዳምነት ዘይምሃብ፣ ኣፍልጦ ሕጊ ትራፊክ ዘይምህላው፣ ብዘይ መምርሒ ፍቓድ ምዝዋር፣ ዘይምቹእነት ጽርግያ፣ ቴክኒካዊ ብቕዓት መኪና፣ ኣብ ውሽጢ ከተማ መሰጋገሪ ኣጋር ዜብራ ዘይምህላው፣ ከምኡውን ልዕሊ ዓቐን ምጽዓንን ካልእን ከም ዘጠቓልል ዝጠቐሰ ኣቶ ግርማይ፣ ኣጋር ንዕኦም ብዝተወሰነ መስመር ክጥቀሙን መምርሒታት ፖሊስ ብግቡእ ከተግብሩን ተላብዩ። ጥሕሰቱ ብዙሕ ዓይነት እዩ። እዚ ንሱ ስለ ዝኾነ ናህሪ ኣሎ፣ እዚ መቐነት ዘይምጥቃም ኣሎ፣ ንኣብነት ዝጥቀም የለን፣ ብዘይ ኣገባብ ምጽዓን ኣሎ፣ ልዕሊ ዓቐን ሰብ ይኹን ንብረት ይኹን ምጽዓን ኣሎ፣ ርሕቀት ዘይምሕላው ኣሎ፣ ባይታን ዘይብሎም ምምራሕ ኣሎ። እዚ ከምዚ ቀደም ዝበልኩኻ ድማ ቀዳምነት ንመራሕቲ መኪና ዘይምሃብ፣ ንመካይን ዘይምሃብ ኣሎ። ስቶፕ ሳይን ንብሎ ምልክታትን ኣመልከትትን እዚ ብምሉእ ዘሎ እናፈለጥካ ወይ ድማ ሸለልትነት ምምራሕ ኣሎ ማለት እዩ። እቲ ሕብረተሰብና ኣፍልጦ ናይ ሕጊ ትራፊክ ይኹን ኣፍልጦ ናይቲ እንብሎ ዘለና መራሕቲ መኪና ይኹን እቲ ሕብረተሰብ ብዓብዩ ማለት እዩ ኣፍልጦ ክዓቢ ኣለዎ። እዚ ደረጃ ንቕሓት ንሎሚ ንጽባሕ ዘይኮነሲ ቀጻሊ ብዘለዎን ስሩዕ ኣካይዳ ዝኾነ ንውሕ ዝበለ ግዜ ተዋሂብዎ ብዝተወደበ መልክዕ ከምዚ ድሕነት ትራፊክ ኢልና ንገብሮ ብዝተወደበ ነቲ ሰብ ድማ ብዝርድኦ መንገዲ ብስእላዊ መግለጺ እቲ ሓደጋታት ዘለዎ ብስእላዊ መገዲ እንተ ደኣ ረዲእናዮ እንተ ደኣ ኣሚናዮ ዘስካሕክሕ ሓደጋ ምዃኑ እንተ ደኣ ተረዲኡ እቲ ሕብረተሰብ እዚ ንኩለን ትካላት ማለት እዩ። ናተይ ዘይኮነስ ኩሉ ነዚ መሻርክቲ ንብሎ ነዚ ሓደጋታት ንምንካይ ኣፍልጦ መጀመርያ ክዓቢ ኣለዎ እብል። እቲ ካልኣይ ደረጃ እቶም ባዕሎም እቲ መራሕቲ መኪና እቲ ሸለልትነት ማለት እዩ። ናህሪ እንተ ደኣ ርኢናዮ እንታይ እዩ ዘምጽእ ናህሪ? ሓደጋ እዩ ዘምጽእ። ዝበዝሐ ክፋል ቀዳማይ ደረጃ ናህሪ እንተኾይኑ መራሕ መኪና እዩ ጠንቂ ኮይኑ ዘሎ ማለት እዩ። ስለዚ እዚ መጀመርያ እቶም መራሕቲ መካይን ነዚ ፈሊጦም ንሳቶም ንባዕሎም ማለት እዮም ጥንቃቐ ክገብሩ ኣለዎም እብል ኣነ። ኣብ ዝሓለፈ ዓመት ኣብ ዞባ ዓንሰባ ሕጊ ትራፊክ ዝጠሓሳ ተሽከርከርቲ ብጠቕላላ 10,724 ምንባረን ሰነዳት ፖሊስ ዞባ ዓንሰባ የነጽር። ኣብ ምምሕዳር ከባቢ ዋደ ንኡስ ዞባ ደቡብ ደንካልያ ኣገልግሎት ትምህርቲ ንምስፋሕ ብዝተኻየደ ጻዕሪ ናይ ካልኣይ ደረጃ ትምህርቲ ተጀሚሩ። ዛጊት ናይ መባእታን ማእከላይን ደረጃ ትምህርቲ ክወሃብ ምጽንሑ፣ ተሳታፍነት ተምሃሮን ናይ ምቕጻል ድሌቶም ክብ እናበለ ምስ ምምጽኡ ድማ ጠለብ ምኽፋት ናይ ካልኣይ ደረጃ ከም ዝዓበየ ዝጠቐሰ ዳይሬክተር ቤት ትምህርቲ ዋደ መምህር ሙሳ ኣሕመድ፣ እቲ ኣገልግሎት ኣብዚ ዓመት እዚ ከም ተጀመረ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ሙሳ፣ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ነቲ ጠለብ ንምምላስ ብዝወሰዶ ስጉምቲ ተወሳኺ ክፍልታት ከም እተሰርሐ ብምግላጽ፣ እዚ ኣብ ተሳታፍነትን ናይ ምቕጻል ድሌትን ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ድርኺት ዝፈጥር ምዃኑ ኣረዲኡ። መምህር ሙሳ ኣስዒቡ፣ ተምሃሮ ነቲ ተረኺቡ ዘሎ ዕድላት ብግቡእ ክጥቀሙሉን ተሳትፎ ደቂ ኣንስትዮ ንምትብባዕ ተራ ወለዲ ክዓብን ኣዘኻኺሩ። ኣብ መደባት ትምህርቲ ንዓበይቲ ንዘሎ ዕዙዝ ተሳትፎ ዘመጎሰ መምህር ሙሳ፣ ንዝበለጸ ውጽኢት ሕጽረት ናውቲ ትምህርቲ ብኣጋ ክፍታሕ ተላብዩ። ወለዲ ብወገኖም፣ ኣብ መንጎ መምህራንን ኮሚተ ወለድን ብምዃን ተሳታፍነት ንምብራኽን ሕጽረታት ንምፍታሕን ከም ዝሰርሑ ኣረጋጊጾም። ኣብ ንኡስ ዞባ መንደፈራ ብዝተኻየደ ዝተወሃሃደን ኣድማዕን ጎስጓሳት፣ መልከፍቲ ሕማም ዓሶ ኣብ ዝሓለፈ ዓመት ብ17 ሚእታዊት ከም ዝጎደለ፣ ብምኽንያት 25 ሚያዝያ ዓለማዊ መዓልቲ ዓሶ ኣብ ዝተኻየደ ብሰልፊ ዝተሰነየ ናይ ዝኽሪ መሰናድኦ ተገሊጹ። ክኢላ ከባቢያዊ ጽሬት ኣብቲ ንኡስ ዞባ ኣቶ ዮሴፍ ስብሃቱ ኣብ ዝሃቦ ሓበሬታ፣ ሕማም ዓሶ ብተደጋጋሚ ዝኽሰተሎም ከባቢታት ከም ዘለዉ፣ ንምክልኻሉ ድማ ኣድላዪ ስጉምትታት ክውሰድ ምጽንሑ ብምግላጽ፣ ምዕዳል ናሙስያን ጽሬት ከባብን እቶም ቀንዲ ኣገባባት ምክልኻል ምዃኖም ኣፍሊጡ። ንሕማም ዓሶ ዝተቓልዑ ህጻናት፣ ነብሰ ጾራትን ኣረጋውያንን ከም ዝኾኑ ጠቒሱ ድማ፣ ነበርቲ ነዚ ተገንዚቦም ሰሙናዊ ወፈራታት ከባቢያዊ ጽሬት ከካይዱ፣ ንዝተዋህቦም ናሙስያ ብዝግባእ ክጥቀሙሉ፣ ከምኡ እውን በቲ ሕማም ዝተለኽፉ ቀልጢፎም ናብ ዝቐረበ ትካል ጥዕና ብምኻድ ኣድላዪ ፍወሳ ክረኽቡ ተላብዩ። ኣብ ንኡስ ዞባ መንደፈራ ዝርከባ ትካላት ጥዕና ኣብ ምፍዋስን ምክልኻልን ዓሶ ልዑል ኣስተዋጽኦ ይገብራ ከም ዘለዋ ዝሓበረ ኣቶ ዮሴፍ፣ ህዝቢ ብቐረባ ኩነታት ጥዕንኡ ክፈልጥ ተኻኢሉ ከም ዘሎ ብምብራህ፣ ክራማት ቅድሚ ምእታዉ ጣንጡ ክፋረያሉ ዝኽእላ ጎዳጉዲ ክድፈን ኣዘኻኺሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ሩስያ ናብ ፖላንድን ቡልጋርያን ክግበር ዝጸንሐ ሰደድ ባህርያዊ ጋዝ ካብ ሎሚ 27 ሚያዝያ ከም ዘቋረጾ ብወግዒ ኣፍሊጡ። መንግስቲ ሩስያ ነዚ ስጉምቲ ዝወስድ ዘሎ፣ እተን ሃገራት ክፍሊት ብባጤራ ሩበል ክገብራ ንዘሕለፈኦ ውሳነ ብዘይምትግባረን እዩ። መንግስቲ ሩስያ ኣብ ልዕሊ ካልኦት ተጻረርቲ ሃገራት እውን ተመሳሳሊ ስጉምቲ ክወስድ ከም ዝኽእል እዩ ኣጠንቂቑ ዘሎ። ሃገራት ኤውሮጳ ልዑል ተመርኳስነት ኣብ እታው ባህርያዊ ጋዝን ነዳድን ሩስያ ስለ ዘለወን፣ እቲ ስጉምቲ ከቢድ ማሕበረ ቁጠባዊ ጸገማት ክፈጥረለን ከም ዝኽእል እዩ ዝሕበር ዘሎ። ኣሜሪካ እትመርሐን ሃገራት ምዕራብ ኣብ ልዕሊ ሩስያ ዝወሰንኦ እገዳታት፣ ብኣንጻርቲ ኣብ ልዕሊ ሩስያ ዝፈጥሮ ቁጠባዊ ጸቕጢ፣ ኣብ ልዕሊ ሃገራት ኤውሮጳ እውን ቁጠባዊ ቅልውላው ከም ዝሰዓበ ጸብጻባት የረድኡ። ክኢላታት ቁጠባ፣ ኣብ ልዕሊ ሩስያ ዝጸንዐ በይናዊ እገዳታትን ሩስያ ወሲናቶ ዘላ መልሰ ግብርን ንኣህጉራዊ ዕብለላ ባጤራ ዶላር ብምብዳህ፣ ኣብ መንጎ ሃገራትን ውድባትን ብዝግበር ንግዳዊ ስምምዓት ዝምርሑ ሓደስትን ንኣሽቱን ናይ ባጤራ ቀጽርታት ክፍጠሩ ዝደፋፍእ ምዃኑ እዮም ዝገልጹ ዘለዉ። ሃገራት ምዕራብ ንዩክሬን ብዝገብርኦ ዘለዋ ገዚፍ ወተሃደራዊ ደገፍ፣ ሳልሳይ ውግእ ዓለም ክባራዕ ተኽእሎ ከም ዘሎ ሚኒስትር ጉዳያት ወጻኢ ሩስያ ሰርጌ ላቭሮቭ ኣጠንቂቑ። ሚኒስትር ላቭሮቭ ብ25 ሚያዝያ ምስ ቴሌቪዥን ሃገሩ ኣብ ዝገበሮ ቃለ መሕተት፣ ናብ ዩክሬን ዝጓረት ዘሎ ኣጽዋር ሃገራት ምዕራብ ኒክለሳዊ ውግእ ዝደፋፍእ ምዃኑ ኣረዲኡ። ሩስያ ኒክለሳዊ ውግእ ንምውጋድ ዝከኣላ ትገብር እኳ እንተላ፣ ሃገራት ምዕራብ ብቐንዱ ድማ ኣሜሪካ ግና ተኹታኺ ንጥፈታት ተካይድ ከም ዘላ እዩ ሚኒስተር ላቭሮቭ ወቒሱ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ትማሊ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒ ጉተረሽ ድሕሪ ዝገበሮ ርክብ ኣብ ዝሃቦ ጋዜጣዊ መግለጺ፣ ሩስያን ዩክሬንን ዝጀመርኦ ርክብ ስለ ዘሎ መንጎኛ ከም ዘየድልየን ኣነጺሩ። ሚስተር ኣንቶኒዮ ጉተረሽ ብወገኑ፣ ነዚ ዑደት ዝገብር ዘሎ ከም ልኡኽ ሰላም እምበር ከም ዋና ጸሓፊ ሕቡራት ሃገራት ከም ዘይኮነ ብምጥቃስ፣ ኣብ ዝቐልጠፈ ግዜ ምቁራጽ ተኹሲ ክግበር ተማሕጺኑ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ጸሓፊ ምክልኻል ሎይድ ኣውስቲንን ናብ ዩክሬን ተጓዒዞም፣ ሃገሮም ትገብሮ ዘላ ወተሃደራዊ ደገፍ ብዝለዓለ ከም እትቕጽሎ ከም እተመባጽዑ ይዝከር። ብኻልእ ወገን ንዩክሬን ወተሃደራዊ ደገፍ ንምግባር ዝዓለመ ኣሜሪካ ዝወደበቶን ልዕሊ 40 ሃገራት ዝተሳተፈኦን ርክብ ኣብ ጀርመን ኣብ ዝርከብ ወተሃደራዊ መዓስከር ኣሜሪካ የካይዳ ከም ዘለዋ ይግለጽ ኣሎ። ንጽዑቕ ዲፕሎማስያውን ወተሃደራውን ርክባት ሃገራት ምዕራብ ብዕቱብ ትከታተሎ ዘላ ሩስያ ክመጻ ንዝኽእል ተጻብኦ ንምምካት ምድላዋት ክትገብር ምጽንሓ ይዝከር። ከም ኣካል ናይቲ ምድላዋት ሩስያ ኒኩለሳዊ ኣጽዋር ናብ መሳርዕ ምክልኻላ ክትጽንብር ምዃና ኣቐዲማ ምሕባራ ኣይርሳዕን። ኣሜሪካን ብሪጣንያን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ክብጻሕ ኣብ ዝድለ ዝነበረ ነጻ ንግዳዊ ስምምዕ ንምኽታም ኣብ ዘኽእል መዳይ ተዘራሪበን። ላዕለዎት ወከልቲ ንግዲ ክልቲአን ሃገራት ትማሊ 26 ሚያዝያ ኣብ ዘካየድዎ ርክብ ክልቲአን ሃገራት ዘለወን ንግዳዊ ውህደት ንምሕያል ዘኽእል ስጉምቲ ክውሰድ ኣብ ምርድዳእ ከም እተበጽሐ ተገሊጹ። እንተኾነ ግን ኣብ መንጎ ብሪጣንያን ኤውሮጳዊ ሕብረትን ክብጻሕ ዝድለ ንግዳዊ ስምምዕ ብሰንኪ ጉዳይ ሰሜናዊ ኣየርላንድን መሰላት ምግፋፍ ዓሳን ተሰናኺሉ ብምህላው እቲ ኣብ መንጎ ኣሜሪካን ብሪጣንያን ክብጻሕ ዝድለ ስምምዕ ዛጊት ክሰምር ከም ዘይከኣለ እዩ ዝሕበር። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ እትግልገለሉ ዝተፈላለየ ንግዳዊ ስምምዓት ምስ ዝተፈላለያ መሻርኽቲ እትብለን ሃገራት ምኽታማ ይዝከር። ውድብ ሕቡራት ሃገራት ብኣሰካፊ ደረጃ ወሲኹ ንዘሎ ተጠቃምነት ሑጻ ብምቁጽጻር ከጋጥም ዝኽእል ብቐሊል ዘይሓዊ ሳዕቤናቱ ንምግታእ ቅልጡፍ ስጉምቲ ክወስድ ጸዊዑ። እቲ ውድብ ነዚ ጻውዒት እዚ ዘቕረበ ምስቲ ብዓለም ደረጃ እናናሃረ ዝመጽእ ዘሎ ብዝሒ ህዝብን ምስፋሕ ከተማታትን መጠን ዓመታዊ ሃልኪ ሑጻ ብገምጋም ናብ 50 ቢልዮን ቶን ክብ ኢሉ ከም ዘሎ ብምግላጽ እዩ። ሑጻ ድሕሪ ማይ ኣብ ብዝለዓለ መጠን ዝምዝገብ ዘሎ ባህርያዊ ጸጋ ምዃኑ ዝሕብር ውድብ ሕቡራት ሃገራት፣ እንተኾነ ግን ብዘይ ምሕደራን ምቁጽጻርን ይጓሕጓሕ ከም ዘሎ ኣረዲኡ። ኣብ ስሪላንካ ብሰንኪ ንሕስያ ዘይብሉ ምግሓጥ ሑጻ ካብ ሓደ ፈለግ መስመር ጉዕዞ እቲ ፈለግ ብምቕያሩ ጠንቂ ምእታው ማይ ባሕሪ ናብ ውሽጢ መሬት ከም ዝኾነ ውድብ ሕቡራት ሃገራት ከም ኣብነት ጠቒሱ። ገለ ካብቲ ሕቡራት ሃገራት ክውሰድ ዝሓቶ ዘሎ ስጉምትታት ካብ ገማግም ባሕሪ ሑጻ ምውሳድ ክእገድ ዝብል ይርከቦ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ሰሜን ኮርያ ብ25 ሚያዝያ ኣህጉረ ሰገር ባለስቲክ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። ሰሜን ኮርያ ነዚ ዝተራቐቐ ኣጽዋር ዘቕረበት ብኣጋጣሚ መበል 90 ዓመት ምምስራት ሰራዊታ ኣብ ዘካየደቶ ገዚፍ ወተሃደራዊ ምርኢት እዩ። ኣብቲ ምርኢት ብዘይካ ኣህጉረ ሰገር ባለስቲክ ሚሳይል ካልእ ንወተሃደራዊ ዓቕማ ሰሜን ኮርያ ዘንጸባርቕ ከቢድን ፈኲስን ኣጽዋር ከም ዝቐረበ እውን ተፈሊጡ ኣሎ። ኣብቲ ኣጋጣሚ ፕረዚደንት ኪም ጆን ኡን ኣብ ዝሃቦ መግለጺ ኒክሎሳዊ ኣጽዋር ኣርማ ሰራዊት ሰሜን ኮርያ ምዃኑ ብምጥቃስ ንምድንፍዑ ሓያል ጻዕሪ ይካየድ ከም ዘሎ ኣረዲኡ። እዚ ከምዚ ኢሉ እንከሎ ፕረዚደንት ኪም ክኽሰት ንዝኽእል ጸጥታውን ወተሃደራውን ስግኣት ንምምካት ኒክሎሳዊ ኣጽዋር ሃገሩ ኣብ ተጠንቀቕ ክጸንሕ ኣዚዙ ኣሎ። ሰሜን ኮርያ ኣብዚ ዓመት እዚ ዘካየደቶ ሓያሎ ፈተነታት ሚሳይል ኣብ ልዕሊ ኣሜሪካን ኣብ ልዕሊ ኤስያ ዝርከባ መሻርኽታን ሸቕሎት ፈጢሩ ከም ዘሎ ይግለጽ። ኣሜሪካ ንኪዩባ ካብ ዓመታዊ ዋዕላ መራሕቲ ውድብ ሃገራት ኣሜሪካ ንምንጻል ትሰርሕ ከም ዘላ ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ ብ25 ሚያዝያ ወቒሱ። ሃገሩ ናብቲ ኣብ ዝመጽእ ወርሒ ሰነ ዝካየድ ዞባዊ ዋዕላ ንምስታፍ ዘቕረበቶ ጠለብ ዛጊት እወታዊ ምላሽ ከም ዘይትረኽቦ እዩ ሚኒስተር ሮድሪገዝ ኣፍሊጡ ዘሎ። ኪዩባ ኣብቲ ዋዕላ ከይትሳተፍ ምምሕዳር ፕረዚደንት ጆ ባይደን ኣባላት ሃገራት ውድበን ጸቕጢ ይገብር ከም ዘሎ ሚኒስተር ሮድሪገዝ ብተወሳኺ ኣረዲኡ። ገለ ኣባል ሃገራት እቲ ዞባዊ ውድብ ብኣሜሪካ ከም ዝጥምዘዝን ኣብ ውሽጣዊ ጉዳያተን ምትእትታው ከም ዝገብርን ክወቕሳ ጸኒሐን እየን። ነቲ ውድብ ብተመሳሳሊ ጉዳይ እትኸስስ ኒካራግዋ ኣባልነታ ክትስሕብ ከም ዝወሰነት ጸብጻባት የረድኡ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ርእሰ ዜና ክንደግም። በዓል ስልጣን ኣግራብን እንስሳ ዘገዳምን ኣብ ምንጻር ዕማማትን ኣበርክቶን መሻርኽቲ ዘተኮረ ዓውዲ ዘተ ወዲቡ። ኮሮና ቫይረስ ተረኺቡ ኣብ ሆስፒታል ተዓቒቡ ክንክን ክግበረሉ ዝጸንሐ ዜጋ ሓውዩ ትማሊ ተፋንዩ። ኣብ ምምሕዳር ከባቢ ዋደ ኣገልግሎት ትምህርቲ ይሰፍሕ ኣሎ። መንግስቲ ሩስያ ሰደድ ባህርያዊ ጋዝ ናብ ፖላንድን ቡልጋርያን ኣቋሪጽዎ። ኣሜሪካን ብሪጣንያን ንግዳውን ቁጠባውን ዝምድናታት ንምድንፋዕ ክሰርሓ ተረዳዲአን። ኣብ ዓለም እናዛየደ ዝመጽእ ዘሎ ሃልኪ ሑጻ ዕቱብ ምክትታል ክግበረሉ ውድብ ሕቡራት ሃገራት ኣጠንቂቑ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።